ካብን ናብን ዓድታት ዘራኽብ ጥጡሕ መስመራት ብምውዳድ ህዝቢ ዕለታዊ ንጥፈታቱ ብዝቐለለን ብዝግባእን ንክመርሕ ከምኡ እውን ምዕባለ ከባቢኡ ንኸውሕስ ዓብዪ ኣስተዋፅኦ እዩ ዘለዎ። ብኩባንያታት ህንፃ ከምኡ እውን ነበርቲ ብዝውድብዎ ማእቶታዊ ወፈራታት ዝፅገንን ዝስራሕን ዘሎ መስመራት ድማ ናይዚ መርኣያ እዩ። ኣብ መስርሕ ፅገና ንዘሎ ፅርግያ ተራእም ደቀምሓረን ደቀምሓረ ጸሮናን ብዝምልከት ወኪል ኤሪና ኣብ ዞባ ደቡብ ፊልሞን ትካቦ ንዘዳለወ ጸብጻብ ኣርሴማ ኣስመሮም ከተቕርቦ እያ። ኣስታት 30 ኪሎ ሜትር ዝንውሓቱ ጽርግያ ተራእም ንደቀምሓረ ዓበይቲ ማሽነሪታትን ዝኣክል ዓቕሚ ሰብን ተዋፊሩሉ ብምሩፅ ሓመድ ይጽገን ኣሎ። እቲ ናይ ምጽጋን መስርሕ ነቲ ኣቐዲሙ ዝነበረ መስመር ምግፋሕ፣ ትሪ ዓቐብን ኩርባታትን ንዝነበሮ ድማ ብሓድሽ ውጥን ምምሕያሽን ምሕጻርን ከም ዘጠቓልል ነቲ ስራሕ ዝመርሕ ዘሎ ኣቶ ዳዊት ዓንደ ብርሃን ንኤሪና ሓቢሮም። ድሮ እውን ምሩፅ ሓመድ ናይ ምንጻፍ መስርሕ እናተኻየደ ኣብ ደረጃ ምዝዛም ከም ዝበጽሐ ኣብሪሁ። ኣብዚ ሙሉእ ዕጥቂ ናይ ማሽነሪ ኣለና፣ ሙሉእ ዓቕሚ ሰብ እውን ኣለና። ብጣዕሚ ንፉዓትን ሓያላትን መንእሰያትን ኣለውና። ስራሕ እውን ከም ትሪእዎ ዘለኹም ዳርጋ ደቀምሓረስ ኣቲና ኢና። ኣስታት 2 ኪሎ ሜትር ተሪፋና ኣላ ንብል። እቲ ዝበዝሕ ስራሕ እውን ኣብ ስራሕና ቀንዲ እንታይ እዩ? እቲ ምግፋዕን ኣጸቢካ ነቲ ዝነበረ ኩርኳሓት እንዳልመጽካ ምኻድ እዩ። ብዛዕባ ግፍሓት ናይ ጽርግያ ተኾይኑ ከዓኒ ካብ 12 ክሳብ 14 ንበጽሓሉ መንገድታት ኣሎ። ኣብ ገለ ገለ ክሳድ እውን ክሳብ ኣስታት 2 ሜትሮ ዝቆረጽናዮ ቦታታት ኣሎ። ማዕረ ማዕሪኡ ምስቲ ንሰርሖ ዘለና ጽርግያ ከናላታት ኣሎ። ኣብ ደገፍቲ ደድልዮ ቦታት እውን ንድግፎ ኣለና ብዓበይቲ የማንን በተን ማሽናት እንዳፈሓርና ማለት እዩ። ከም ትሪኦ ዘለኻ እውን ከናለ እናገበርና በዚ ከይጸንሐ ማይ ናብዚ ቋሪጽካ ናብ ሓደ ውሑስ ቦታ ትሰዶ ቀስ ኢሉ በዚ ናብ ቢንቶ ገጹ ይኸይድ ኣሎ ማለት እዩ። እዚ ህዝቢ ቅድሚ ሕጂ ዳርጋ ብ2 ሰዓት ገለ እዩ ዝኸዶ ነይሩ ንተራእምኒ። ሕጂ ግን ብ1 ሰዓት ኢኻ ትበጽሖ። እቲ ጽርግያ ብምሉእ ለሚጹ እዩ ማለት እዩ። እቲ መንግስቲ ውፅኦ ዘሎ ከዓኒ እዚ እንድሕር ደኣ ከምኡ እንድሕር ኮይኑ ከዓኒ ቅጥራን ከዓ ብድሕሩ ቅጥራን ክግበር ኣለዎ። ንኣብነት ብዙሕ ኣብ ሓደ ሓደ ብዙሕ ሕርሻ ኣለዎ፣ ናይ ከብቲ ገለ መለ ኣለዎ። ሽዑ ንሰን ኣብ ደቀምሓረ ምስራሕ እንድሕር ኮይኑስ ቅጥራን ክኸውን ኣለዎ። ቅጥራን ክኸውን እንድሕር ኮይኑ ከዓ ኣፅፊፍና ኢና ንሰርሖ። ምክንያቱ ንቐጻሊ ዘይዳግም ክኸውን ኣለዎ ኢና ንብል ዘለና። ምስ ምህናጽ ዓበይቲ መደባት ልምዓት ኣብቲ ከባቢ ምጽጋን ናይዚ ጽርግያ ኣብ ማሕበረ ቁጠባውን ልምዓታውን ንጥፈታት ህዝቢ ዓቢ ጽልዋ ከም ዝህልዎ ዘመልከቱ ኣብቲ ስራሕ ዝተዋፈሩ ነበርቲ ናይተን ኣብቲ ከባቢ ዝርከባ ዓድታት ንዝገብሩሎም ሞራላዊ ምትብባዕ ሞጊሶም። እዚ ከምዚ ኢሉ እንከሎ ካብ ደቀምሓረ ናብ ጾሮና ዝወስድ ናይ ሓመድ ጽርግያ ብኩባንያ ህንጻ ኣስቤኮ ይጽገን ኣሎ። ነቲ ስራሕ ዝመርሕ ዘሎ ጂኦሜትራ ተስፋዝጊ ፍስሃየ ንኤሪና ኣብ ዝሃቦ ሓበሬታ፣ እቲ መስመር መትኒ ቁጠባውን ማሕበራውን ንጥፈታት ህዝቢ ናይተን ንኡስ ዞባታት ብምዃኑ ዓብዪ ኣገዳስነት ከም ዘለዎ ሓቢሩ። ድሮ እቲ ናይ ጽገና ስራሕ ካብ ከተማ ደቀምሓረ ናብ ማይ ዕዳጋ በጺሑ ምህላው ዝጠቐሰ ጂኦሜትራ ተስፋዝጊ፣ ኣብቲ ስራሕ ተዋፊሩ ዘሎ ዘመናዊ ማሽነሪታት ኣብ ኣሳልጦ ናይቲ ዕማም ልዑል ተራ ከም ዘለዎ ገሊጹ። ካብ ደቀምሓረ ንጾሮና ናይ መንገዲ ጸጸር ዝጽገንን ዝስራሕን ኮይኑ፣ ብደረጃ ኣሰራርዕኡ ከዓ ካብ ደቀምሓረ ንማይ ዕዳጋ እቲ ኣኽፊኡ ዝጸንሐ ስራሕ ብመጀመርያ ንሱ ይሰራሕ ተባሂሉ ድሮ ካብ ማይ ዕዳጋ ንደቀምሓረ ዳርጋ 80% ዝኸውን ተሰሪሑ፣ እቲ ዝተረፈ 20% ከዓ ኣብ ዝቕጽል ኣብ መስርሕ ኣሎ ማለት እዩ። ቴክኒካሊ መጺኻ ሕጂ ክረአ ከሎ እቲ ዝነበረ ጽርግያ እንዲ፣ እቲ ዝነበረ ጽርግያ ኣብ ደረጃ ማለት ሲ ኣብ ደረጃ ዝተሓተ ደረጃ እዩ ጸኒሑ። ሕጂ እቲ ዝነበሮ ደረጃ ከም ዝምለስ ናብቲ ዝነበሮ ደረጃ ማለት ናይ ጸጸር ሓመድ መንገዲ እዩ። ናይ ጸጸር መንገዲ ስለ ዝኾነ በቲ ዝነበሮ ደረጃ እቲ ናቱ ዝነበረ ደረጃ ናብቲ ንቡር ብምምላስ ማለት ብሓደ ሌየር ምሩጽ ሓመድ ተነጺፉ ንመንገዲ ንመኻይን ጥጡሕ ከም ዝኸውን ንምግባር እዩ። ብተወሳኺ ኣብ ካናለታት ኣለዎ። እቲ ካናለታት ተዓቢሱ እቲ ማይ ናብ ጽርግያ ኣትዩ ነቲ ጽርግያ ይሽርሽሮ ስለ ዝነበረ እቲ ዘሎ ካናለታት እናተኸፍተ እቲ ፈሪሱ ዝነበረ ናይቲ ካናለታት መናድቕ ተጸጊኑ ናብ ንቡር ንምምላስ እዩ ዝኸይድ ዘሎ። በቲ ዝነበረ ንድፊ ማለት እዩ፣ በቲ ዝነበሮ ስእልን ዲዛይንን እዩ ዝኸይድ ዘሎ። ማሕበር ሓረስቶት ንኡስ ዞባ ሽዕብ ኣብ ዕቃበ ኣከባቢ ብሓፈሻ ምዕቃብ ሓመድን ማይን ምድልዳል መሬትን ምሕላው እንስሳ ዘገዳምን ዘካይዶ ንጥፈታት ንምሕያል ውህደት ኣባላቱ ከም ዘደንፍዕ ገሊጹ። ኣባላት ማሕበር ኣብ ዘካየድዎ ዘተ ቅድመ ምድላዋት ንክራማት ከበሳ ብኣጋ ብምጽፋፍ መሬቶም ብግቡእ ንምስታፍ ቁርብነቶም ብምርግጋጽ ዘጋጥሙ ብድሆታት በብመድረኹ ንምፍታሕን ውዳቤታቶም ንምሕያልን ካብ ናይ መጻኢ መደባቶም ምዃኑ ኣብሪሆም። ኣመሓዳሪ ናይቲ ንኡስ ዞባ ኣቶ መሓመድ ሓመድ ዓሽከራይ ድማ እቶታውነት ክብ ክብል ሰፊሕ ሱታፌ ኣባላት ማሕበር ኣብ ልምዓት ክረጋገጽ፣ ነፍሲ ወከፍ ኣባል ናቱ ተበግሶ ክወስድ፣ ሞያውያን ሕርሻ ድማ ኣበርክቶኦም ከዕዝዙ ጸዊዖም። ኣብ መወዳእታ ውጽኢት ምድልዳል መሬትን ተራ ኮማውን ዓዳውን መደበራት ፈልስታትን ኣብ መዳይ ሕዛእትን ምግራብን ክምዕብልን ውጽኢቱ ክግምገምን ለበዋ ኣቕሪቡ። ኣብ ዞባ ደቡብ ንኡስ ዞባታት መንደፈራ፣ ሰንዓፈ፣ ሰገነይትን ዓዲ ቀይሕን ንተምሃሮን ሰራሕተኛታት መንግስትን ንኣገባብ ኣጠቓቕማ ዲጂታል ቤት ንባብ ዝምልከት ኣስተምህሮታት ብሮራ ዲጂታል ቤት ንባብ ተዋሂቦም። እቲ ኣስተምህሮታት ምትእስሳር ተምሃሮን መምህራንን ምስ ዘበናዊ ቴክኖሎጂ ብምሕያል ትምህርታዊ ምርምር ንምድንፋዕን ናይ ንባብ ባህሊ ንምስራጽን ዝሕግዝ እዮም። ብ7 ጉንበት ኣብ ከተማ ሰንዓፈ ኣብ ዝተዋህበ ኣስተምህሮ ዜጋታት ንዝውንንዎ ከም ታብለት፣ ሞባይልን ላፕቶፕን ዝኣመሰለ ናውቲ ከመይ ጌርካ ኣብ መዓላ ከም ዝውዕል፣ ንትምህርቲ ዝሕግዝ ቴክኖሎጂ ካብ ሮራ ዌብሳይት ምጽዓን፣ ከምኡውን ምትእትታው ቴክኖሎጂ ዝተሰነየ ኣገባብ ኣመሃህራን ውጽኢቱን ኣብ ዝብሉን ካልኦትን ኣርእስትታት መብርሂ ተዋሂቦም። ሓላፊ ሮራ ዲጂታል ቤት ንባብ ኣቶ ኮፍሎም ሚካኤል ኣብ ዝሃቦ ሓበሬታ፣ ኣብዚ ዘለናዮ ዘመነ ቴክኖሎጂ ተምሃሮ ምዕባለ ንዘምጽኦ ዘመናዊ መሳለጥያታት ኣብ ትምህርቶም ብግቡእ ተጠቒሞም ዕዉታት ኮይኖም ንኽወጹ ትጽቢት ከም ዝግበር፣ ኣብዚ መዳይ እዚ ድማ ሮራ ዲጂታል ቤት ንባብ ምሉእ ምትሕብባር ከም ዝገብር ኣብሪሆም። ኣብ ንኡስ ዞባ ማይ ዓይኒ ክሰላሰል ዝጸንሐ መስርሕ መለሳ መሬት ሕርሻ ተዛዚሙ፣ ዕደላ ብጽፉፍ ከም እተተግበረ ብ2 ጉንበት ነቲ ዕማም ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ኣመሓደርቲ ምምሕዳራት ከባቢ፣ ሓለፍቲ ጨናፍር ሚኒስትርታትን ወከልቲ ሃገራውያን ማሕበራትን ዝተሳተፍዎ ርክብ፣ ኣቐዲሙ ዝተኻየደ ጎስጓሳት ኣብ ምዕዋት ናይቲ ስራሕ ዓቢ ኣስተዋጽኦ ከም ዝነበሮ ተሓቢሮም። ምስዚ ብዝተኣሳሰር ኣካያዲ ስራሕ ንኡስ ዞባ ማይ ዓይኒ ኣቶ መንግስ ዘሚካኤል ምስ ነበርቲ ቀላይ በዓል ቴት፣ ሰርዐ፣ ሓድሽ ዓድን ዓዲ ጎዶን ኣብ ዝገበሮ ኣኼባ፣ ናይ ሕርሻ መሬት ብመሰረት መምርሒ መንግስቲ ነቶም ግቡኦም ዘማልኡን ሓሪሶም ዘፍርዩን ሓረስቶት ከም እተዓደለ ብምግላጽ፣ ሓረስቶት ብርኩት ምህርቲ ንምሕፋስ ምስ ክኢላታት ሕርሻ እናተሓባበሩ ጻዕሮም ከዛይዱ ጸዊዖም። ተሳተፍቲ ብጊዶም መስርሕ መለሳ መሬት ኣብ ግዜኡ ብምፍጻሙ ብእዋኑ ግራውቶም ኣለልዮም ክዛልዩን ክድኩዑን ከም ጀመሩ ሓቢሮም። ነበርቲ ኢራፋይለ ንኡስ ዞባ ፎሮ ንምዕባለ ከባቢኦም ጥርናፈ ዓድታትን ትምህርትን ዓበይትን ክድፋኣሉ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዛጊት ብዝተዋደዱ ትካላት ማሕበራዊ ኣገልግሎታት ኣብ መዳያት ጥዕና፣ ትምህርትን ማይን ከጋጥሞም ዝጸንሐ ሽግራት ከም እተቓለለ ሓቢሮም። ኣመሓዳርቲ ምምሕዳር ከባቢ ኣቶ ማሕሙድ መሓመድ ዓሊ ብወገኑ፣ ኢራፋይለ ኣብ ዘይውሑስ ከባቢ ተደኲና ስለ ዘላ፣ ነበርቲ ኣብ ውሑስ ቦታ ንምስፋሮም ብኣጋ ክሕሰበሉ፣ ቀረብ ማይ ድማ ከም ቅድመ ኩነት ኣብ ዝተጸንዐ ቦታ ክዋደድ ኣዘኻኺሮም። ምምሕዳር ከባቢ ኢራፋይለ ብማሕረስ፣ መጓሰ፣ ምግፋፍ ዓሳን ንኡስ ንግድን ዝናበር ኣስታት 7000 ስድራ ቤታት ይነብርኣ። ጂሮ ዲ ኢጣልያ ሎሚ ብናይ ሓምሻይ መድረኽ ውድድር ቀጺሉ ነይሩ። ኣብዛ ናይ ሎሚ መድረኽ ተቐዳደምቲ ኣብ መስመር ፔዳራ መሲና ናይ 159 ኪሎ ሜትር ውድድር እዮም ኣካይዶም። ኣብዛ መድረኽ እዚኣ ተቐዳደምቲ ክሳብ ፍጻመ ብሓንሳብ እዮም በጺሖም። ኣብቲ ዝተኻየደ ሓያል ቅጽበታዊ ውድድር ድማ ኮሎምቢያዊ ፈርናንዶ ጋቬራ ናይ ኢቲክስ ኩዊክ ስቴፕ ተዓዋቲ ክኸውን ክኢሉ። ጋቬራ ንውድድሩ ብ2 ሰዓትን 40 ደቂቕን 11 ካልኢትን ክዛዝሞ እንከሎ፣ ካብ ኤርትራውያን ተቐዳደምቲ ድማ ዝኾነ ግዜ ከይከሰሩ ዳንኤል ተኽለሃይማኖት መበል 40፣ ናትናኤል ብርሃነ ድማ መበል 52 ደረጃ ሒዞም ውድድሮም ፈጺሞም። ክሳብ ሕጂ ተኻይዱ ኣብ ዘሎ ውድድራት ቦብ ጃንግልስ ናይ ክለብ ኢቲክስ ኩዊክ ስቴፕ ገና መራሒ እዩ ዘሎ። ጃንግልስ ተሸላሚ ሮዛ ማልያ ኮይኑ ክቕጽል እንከሎ፣ ካብኡ 3 ደቂቕን 6 ካልኢትን ዝደሓረ ናትናኤል ብርሃነ መበል 28፣ 33 ደቂቕን 44 ካልኢትን ዝደሓረ ዳንኤል ተኽለሃይማኖት ድማ መበል 165 ደረጃ ሒዞም ኣለዉ። ኣብ ናይ ነጥቢ ውድድራት ፈርናንዶ ጋቪየራ ንኣንድሬ ግራይፕል በሊጹ ተሸላሚ ማልያ ክኸውን እንከሎ፣ ክሳብ ትማሊ ካልኣይ ዝነበረ ዳንኤል ተኽለሃይማኖት ድማ ናብ ራብዓይ ተርታ ወሪዱ። ትማሊ ካብ ዳንኤል መሪሕነት ዝተረከበ ያን ፓላኒክ ሰማያዊ ማልያ ኣብ ዝባኑ ወዲዩ ኣሎ። ዳንኤል ድማ ይኽተሎ። ብደረጃ ጋንታታት ድማ ዳይመንሽን ዳታ ኣብ መበል 16 ተርታ ተሰሪዓ ኣላ። ጂሮ ዲ ኢጣልያ ጽባሕ ብናይ ሻድሻይ መድረኽ ውድድር ክቕጽል እዩ። ኣብዛ መድረኽ እዚኣ ተቐዳደምቲ 217 ኪሎ ሜትር ክሽፍኑ እዮም። ትማሊ ሰሉስ ኣብ ዝቐጸለ ግጥማት ሱፐር ዲቪዥን ኤ ዞባ ማእከል ገጀረት ንኩባንያ ሰምበል 4 ብ1፣ ገዛ ባንዳ ድማ ንኣዱሊስ 2-0 ረቲዐን። ፈላሚ ግጥም ዘካየዳ እተን ብሉጽ ብቕዓት እናርኣያ ዝመጻ ዘለዋን ብናይ 1 ነጥቢ ተፈላልየን ዝጸንሓን ገጀረትን ኩባንያ ሰምበልን እየን። ገጀረት ጸወታ ምስ ተጀመረ ኣብ 33 ደቂቕ ብመንገዲ መትከል ታረቀ ብዘመዝገበታ ሸቶ 1-0 መሪሓ ንዕረፍቲ ወጺኣ። ኩባንያ ሰምበል ማዕረ እትገብራ ሸቶ ኣብ 58 ደቂቕ ብዮናታን ኣስፋው ኣመዝጊባ። ጸወታ 1-1 እናቐጸለ ከሎ ገጀረት ኣብ 62 ደቂቕ ተጻዋታይ መትከል ታረቀ ንዕኡን ንጋንትኡን ካልኣይቲ ሸቶ ኣመዝጊቡ 2-1 መሪሓ። ጸወታ ክውዳእ 3 ደቂቕ ምስ ተረፎ ገጀረት ተቐይሩ ካብ ዝኣተወ ሄርሞን ገብረገርግሽ መሪሕነታ ናብ 3-1 ኣደይባ። በዚ ዓግበት ገጀረት ናሆም ሃብቶም ኣብ 90 ደቂቕ ራብዐይቲ ሸቶ ብምውሳኹ ነቲ ግጥም 4-1 ተዓዊታትሉ። በዚ ድማ ገጀረት ነጥባ ናብ 16 ኣደይባ። ቀጺለን ዝገጥማ እቲ ናይ 6 ነጥቢ ፍልልይ ዝነበረን ገዛ ባንዳን ኣዱሊስን እየን። እዚ ግጥም እዚ እውን ሓያል ተወዳዳርነት ዝተረኣየሉ እዩ። ገዛ ባንዳ ኣብ 15 ደቂቕ ካብ ዓብለሎም ተኽለዝጊ ብዝረኸበታ ሸቶ ተሓጊዛ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣዱሊስ ጻዕርታታ ኣሐየለት። እንተኾነ ገዛ ባንዳ ብመልሰ መጥቃዕቲ ካብ ናሆም እርጋኣለም ብዘመዝገበታ ሸቶ ተሓጊዛ 2-0 ተዓዊታ። 20 ነጥቢ ድማ ኣዋህሊላ ትርከብ። ግጥማት ሱፐር ዲቪዥን ኤ ዞባ ማእከል ጽባሕ ሓሙስ ኣብ መንጎ ዕዳጋ ሓሙስን ደንደንን ከምኡውን ኣስመራ ቢራን ሰገንን ብዝካየድ ጸወታ ክቕጽል እዩ።